ዓመታተይ ሂበካየ፣ ኣነስ ህይወተይ የሕጸሪንዋ ዓመታተይ ሂበካየ፣ ኣነስ ህይወተይ። ሃሌሉያ። ተመስገን። ጎይታ የሱስ ፍሉይ ኢኻ ጎይታ። ተመስገን። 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 ንዓኻ ዝመስል ስለ ዘየልቦ ተመስገን። ኣብ ሰማይ ኣብ ምድሪ ኣብ ኩሉ ፍጥረት ንዓኻ ዝመስል የለን። ንስኻ ፍሉይ ኢኻ። ፍሉይ ኢኻ ጎይታ። ፍሉይ ኢኻ ጎይታ። ስለዚ ድማ ህይወትና ንህበካ ኣለና ጎይታ። ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ፣ ህይወተይ እህበካ ኣለኹ። ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ፣ ህይወተይ እህበካ ኣለኹ። ኦ ኢየሱስ በዓል ናዝሬት ንጉስ፣ ኦ ኢየሱስ ዘላለማዊ ንጉስ፣ ኦ ኢየሱስ በዓል ናዝሬት ንጉስ፣ ኦ ኢየሱስ ዘላለማዊ ንጉስ። ሽዑ ንሱ ካብቲ በላዒ ብልዒ ወጸ፣ ካብቲ ሓያል ድማ ጥዑም ወጸ በሎም። ሽዑ ንሱ ካብቲ በላዒ ብልዒ ወጸ፣ ካብቲ ሓያል ድማ ጥዑም ወጸ በሎም። ጎይታ ስለዛ ኣጋ ምሸት ተመስገን። ኣእጋር ነፍሲ ወከፍና እግዚኣብሔር ካብ ኩሉ ጋሪድካ ኣብዚ ቦታ ዝኣከብካና ንስኻ ኢኻ። ንስኻ ዘይፈቐደልና እግዚኣብሔር ኣብዚ ክንመጽእ ኣይንኽእልን ኢና። ጎይታ ኣሽንኳይ ከነገልግለካ ድርኩኺት ቤትካ እኮ ክንቀርብ ብቕዓት ዘይነበረና ኢና ጎይታ። ሳላ ደም ወድኻ የሱስ ክርስቶስ ግን ብደም ዓዲግካና ኢኻ እሞ ኣብዚ እውን ዝኣከብካና ንስኻ ኢኻ ጎይታ። ስለ ዝኣከብካና ተመስገን። የዒንቲ ነፍሲ ወከፍና ናባኻ ይጥምታ ኣለዋ ጎይታ። ነፍሲ ወከፍና ካባኻ ክንመሃር ንልብና ክትዛረበና መጺና ኣለና። ተዛረበና። ከም ዘለናዮ ከይንወጽእ ንስኻ ኣይትሕደገና። ቃልካን መንፈስ ቃልካን ኣፍስሰልና። ንስኻ ኣይትከልከል፣ መንፈስ ቅዱስ ንስኻ ግዝኣና። ጎይታ ስለ ዝነበረና ኣምልኾ፣ ስለ ጸሎት፣ ስለ ምህለላ፣ ሕጂ እውን ስለ ዝህልወና ግዜ ኩሉ ምንጩ ንስኻ ኢኻ። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ ምህለላና፣ ምንጪ ጸሎትና፣ ምንጪ ኣኼባና፣ ምንጪ ኣገልግሎትና ንስኻ ኢኻ። ስለዚ ድማ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። ክብሪ እስከ ንሃቦ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባርኩም፣ እንኳዕ ደሓን መጻኹም። ጎይታ ይባረኽ። ጥዑም ዝኾነ ኣምልኾ፣ እግዚኣብሔር ይመስገን። ተኺለ፣ ሎማዓንቲ ኣብ ልበይ ዘሎ ቃል ሓደ ነገር እዩ። ዳርጋ ናይ ዝሓለፈ ሰሙን ዝመስል እዩ፣ ግን እታ ጥቕሲ ካብ መሳፍንቲ ምዕራፍ 14 ቁጽሪ 14 ክብገስ እየ። ኣብኡ ሲምሶን እንታይ ኢልዎም? ናብቲ ፍልስጤም ገጹ ምስ ከደ፣ ኣብኡ ጓል ምስ ረኣየ፣ ምስ ተመርዓወ፣ ክምርዖ ምስ ደለየ፣ ድሓር ምስ ተመርዓወ እውን ሓደ ሕቶ እዩ ሓቲትዎም። ኣብ መገዲ ኣንበሳ ቀቲሉ ስለ ዝነበረ፣ ኣብቲ ኣንበሳ ኸኣ መዓር ስለ ዝረኸበ፣ ነቲ መዓር እንዳበልዖ ከይዱ፣ ደሓር ንዖም ድማ ሕንቅል ሕንቅሊተይ ኢሉ ሓቲትዎም። ሕጂ እቲ መልሲ ድማ፣ ካብ በላዒ ብልዒ ወጸ፣ ካብቲ ሓያል ድማ ጥዑም ወጸ በሎም። ሕጂ እታ ሕቶ እንታይ እያ ትብል? ካብ በላዒ ብልዒ ወጸ፣ ካብቲ ሓያል ድማ ጥዑም ወጸ በሎም። ሎማዓንቲ እውን ንሪኦ ደልየ ዘለኹ እንታይ እዩ? ካብ በላዒ ብልዒ ዘውፅእ ኣምላኽ ዝብል ኣርእስቲ ገይረ ይኸቡ። ካብ በላዒ ብልዒ ዘውፅእ ኣምላኽ። ሕጂ ካብ ክበልዓና ኢሉ ዝመፀ፣ ከጥፍኣና ኢሉ ዝመፀ ንፋስ ብልዒ ጽቡቕ ነገር ከውፅእ ዝኽእል ኣምላኽ ኣለና። ክብሪ ንኣምላኽ ይኹን። ስለዚ ከመይ ምዃኑ ብዛዕባ እዛ ጥቕሲ እዚኣ ምናልባት ኣረኣእያና ከመይ ክኸውን ከም ዘለዎ፣ ብማዕበል ክንሓልፍ ከለና ፈተናታት ክበርትዓና ከሎ፣ ማዕበል ክብርትዓና ከሎ ከመይ ክንከውን ከም ዝግብኣና ካብዚ ክፍሊ እዚ እንመሃሮ እንታይ እዩ? ምናልባት ሲምሶን ብተፈጥሮ ኣንበሳ ክትርኢ ከለኻ ክበልዓካ ከም ዝመጸ እምበር፣ ኣብ ኣንበሳ መዓር ዝበሃል፣ ካብ ኣንበሳ መዓር ክትረክብ ተሰሚዑ ይፈልጥን እዩ። ምናልባት ምስዚኣ ትኸይድ ብቐጥታ እንታይ እንተ ኢልና፣ ኤልያስ ኣብቲ ሩባ ምስ ከደ፣ ጥሜት ምስ ኮነ፣ እግዚኣብሄር እንታይ ኢልዎ? ኣብኡ ክምግቡኻ ድማ ንኳዃት ኣዚዘ ኣለኹ ኢሉ መጽኡ። ኣምላኽ ኩሉ ኣሰራርሕኡ እንታይ እዩ? ግርምቢጥ እዩ ማለት እዩ። ንኳዃት ክምግቡኻ ኣዚዘ ኣለኹ። ሕጂ ናይ እግዚኣብሔር ኣሰራርሓ እንታይ እዩ ኢልና? ካብቲ በላዒ ብልዒ ዘውፅእ ኣምላኽ እዩ። ሕጂ ኣብ ዘመናት ኩሉ ኳዃት ኳኽ ብጀካ ክምንጥል ክህብ ተሰሚዑ ኣይፈልጥን እዩ። ግን ልክዕ ከምዚ ናይ ሲምሶን ከምኡ ልክዕ ድማ እንታይ ይብሎ ኣሎ እግዚኣብሔር? ንኳዃት ክምግቡኻ ኣዚዘ ኣለኹ። ካብ በላዒ ብልዒ ወፀ፣ ካብ ኳኽ ስጋ ተረኽበ ማለት እዩ። ምናልባት ኣረኣእያና ኣብ ሽግር ሎሚ ክትሓልፉ ከለኹም ኣብዛ ዓለም እዚኣ ከለና ብዙሕ ማዕበል ንሓልፍ ኢና፣ ብብዙሕ ፈተና ንሓልፍ ኢና። ኣረኣእያና ግን ክንሪኦ ከለና ንሽግር ከመይ ጌርና ንሪኦ? ናብ ሽግር ኣብ ፈተና ክንሓልፍ ከለና ኣረኣእያና፣ ኣረኣእያ ናይ ሰብ መነጽርና ከመይ እዩ? መነጽርኩም ከመይ እዩ? ምናልባት መነጽር ክብል ከለኹ እንታይ ማለት እዩ ትፈልጡ ኢኹም? ምናልባት ሓንቲ ኣብነት ክበኩም እየ። ኣብ ገለ እዋንሲ ድሕሪ ሰፕተምበር 11 ኣብ ኣሜሪካ ዝኾነ ኣብ ዓረብ ትውልዲ ዘለዎ ትሕቲ ዝተወሰነ ዓመት ዘለዎ ዕድመ መንእሰይ ንክኣቱ ከይተረፈ ከልኪሎሞ ነይሮም። ብሰንኪ ተረኽበ ናይ ሰፕተምበር 11 ተረኽበ ሓደጋ። ሕጂ እንተ ደኣ ዓረብ ኮይንካ ምስ ምንታይ እዮም ዘተሓሕዙኻ? ምስቶም ነቲ ፓላሶ ሒዞም ዝወደቑ ስለ ዝተሓሕዙኻ ኩሉ ነገር ኣረኣእዮም ዓረብ እንድሕር ኮይንካ ወላ ዝዛረብዎ ይጠፍኦም ማለት እዩ። ስለዚ ሓደ ግዜ ኣብ ሓደ ፓርክ ኣብ ኒውዮርክ ማለት እዩ፣ ኣብ ሓደ ፓርክ ሓንቲ ቆልዓ እናተፃወተት ከላ፣ ጓል 5 ዓመት ንበላ ደሓን፣ ትፃወት ነይራ። እናተፃወተት ከላ ኣብኡ ሓደ ሓደገኛ ከልቢ ኸኣ ነይሩ። እቲ ከልቢ ካብቲ ተታሒዝዎ ነበረ ልሽ ወይ መእሰሪ ገመድ ንብሎ በቲኹ ናብታ ቆልዓ ገጹ ከይዱ ማለት እዩ። ሕጂ ሓደገኛ ከልቢ እዩ። ሕጂ እንዳዘለለ ምስ ከደ ቀትላ እዩ። He was about to kill her ማለት እዩ። ሓደ ወዲ ኣጋጣሚ ጎበዝ ወዲ ጸኒሑ ጥቓ ነዚ ከልቢ ዕድለ ኢሉ ዘሊሉ ኣትይዎ። ዘሊሉ ምስ ኣተዎ ምስዚ ከልቢ ተቓሊሱ ነዚ ከልቢ ቀቲልዎ። ደሓር ፖሊስ መቸም እቲ ባእሲ ምስ ኮነ ፖሊስ መጺኡ ክመዛግብ ከሎ ምስ ረኣዮ ነዛ ቆልዓ ኣድሒንዋ ምስ በልዎ፣ እታ ቆልዓ ተረኣያ ሓንቲ ጻዕዳ ቆልዓ ኣብኡ ጓል 5 ዓመት ንበላ። ደሓር እንታይ ኢልዎ? "You know what?" ኢልዎ እቲ ፖሊስ። "ጽባሕ tomorrow morning ኣብ ኒውዮርክ ታይምስ፣ ኒውዮርክ ታይምስ ማለት ኣብ ኣሜሪካ ኣብ ኒውዮርክ ፍሉጥ ጋዜጣ እዩ፣ ሽምካ እቲ ዓብዪ ጅግና ኣሜሪካዊ ንሓደ ሓደገኛ ከልቢ ብምቕታል ንሓንቲ ንጽህቲ ኣሜሪካዊት ቆልዓ ኣድሒንዋ ዝብል ሄድላይን ክወጽእ" ኢልዎ። ደሓር ንሱ እሞ ኣነ ኣሜሪካዊ ኮንኩን ኢልዎ። እንታይ ደኣ ኢልዎስ ዓረብ እየ ኢልዎ። ሕጂ ኣብቲ እዋን እቲ ኸኣ ምናልባት ዓረብ እዩ ተልካዮም እቲ ፖሊስ ስቕ ኢሉ ከይዱ ንጽባሒቱ ኣብ ጋዜጣ ሓደ ሓደገኛ ግብረ ሽበራ ዓረብ ንሓደ ንጹህ ከልቢ ኣሜሪካ ቀቲሉ ኢሎሞ። ሕጂ ኣረኣእያ ንሽግር እንተ ደኣ ርኢኻዮ ከመይ ጌርካ ኢኻ ትሪኦ? ኣረኣእያ ኣብቲ ርእስና ኣረኣእያ ኣሎ ማለት። ሰብ ርኢ መሰበልካዮ ካበይ ዓዲ እዩ እንታይ እዩ ባዕልኻ ትግምግሞ ኣሎ ማለት እዩ። ልክዕ ድማ ሽግር ክመጻካ ከሎ ኣብ ሽግር ክትሓልፍ ከለኻ ገሊኡ ሰብ ነቲ ሽግር ጥራይ ዝርኢ ኣሎ። ሽግር ጥራይ ዝርኢ። ሕጂ ብዛዕባ እቲ ሽግር ጥራይ ዝዛረብ። ገሊኡ ኸዓ ትፈልጡ ኢኹም ኣብ ሽግር ብዙሕ ዕድል ከ ኣሎ። ነቲ ዕድል ጥራይ ከኣ ዝርኢ ኣሎ። ኣብነት ክበኩም እየ፣ ዝሓለፈ ዝነበረ ኮሮና ቫይረስ ኮይኑ ኣብ ዓለም ብዙሕ ካምፓኒታት ኮላፕስ ኮይኑ፣ ብዙሕ ካምፓኒታት ከኣ ተፈጢሩ ኣዝዩ ሃብቲሙ። ሕጂ ገሊኣቶም እቲ ሽግር ዝርእዩ ኮላፕስ ኮይኖም፣ ኣብቲ ሽግር ዝነበረ ዕድል ዝርእዩ ከኣ ተሲኦም ማለት እዩ። ልክዕ እግዚኣብሔር ኣብ በላዒ ክትሪኦ ከለኻ ካብቲ በላዒ ብልዒ ክትርኢ ትኽእል ኢኻ፣ ወይ ከዓ ክትብላዕ ክትርኢ ትኽእል ኢኻ ማለት እዩ። ምሳሌ ክበኩም እየ። ኣብ መንጎ ዳዊትን ኣብ መንጎ ደቂ እስራኤልን ዝነበረ ፍልልይ ናይ ኣረኣእያ እዩ። ደቂ እስራኤል ንጎልያድ ምስ ረኣይዎ፣ እዝስ ብክንዲ ዝቕልጽሙ ገይሩ እንተ ደኣ በዚ ዛቢኡ ገይሩ ሃሪምካስ ኢሎም እዩ ዝረኣዮም። በቲ ዛቢኡ በቲ ሰይፉ ገይሩ ቆርጾም ከሎም ረኣዩ የንቀጥቅጡ ማለት እዩ። ምክንያቱ እቲ ንባዕሉ ዛቢኡ እቲ ሰይፉ ንላዕሉ ባዕሉ ተሸካማይ ገይሩ እዩ ዝሽከሞ። ስለዚ ኣዝዩ ዓብዪ እዩ። ስለዚ በዚ ገይሩ እንድሕር ቆሪጽካስ እዚ ቅልጽሙስ እዮም ድብሉ ማለት እዩ። ዳዊት ግን ኣታ እዚ ግዝፉስ ደርቢኻ ኣይትስሕቶን ኢኻ ኢሉ። ምክንያቱ ምስቲ ግዝፉ እንድሕር ደኣ ደርቢኻሉ ንኽስሕቶ ዘሎ ዕድል ቀሊል እዩ። ትሪእዎ ኣለኹም? እንተ ደኣ በቲ ዕቤቱ ርኢኻዮ ሽግር እንድሕር ጥራይ ጠሚትካ ኩሉ እንትንኡ ሽግር እዩ። ነገር ግን እዚ ገጅፍ ዝኾነ ግን እንተ ደኣ ደርብየሉ ደንጎላ ደርብየስ ግንባሩስ ኣይስሕቶን እዮም፣ ገዚፍ ስለ ዝኾነ። ሕጂ ኣረኣእያ ሽግር ክትሪኦ ከለኻ፣ ክትሓልፎ ከለኻ፣ ሕጂ ናይ ሽግር ካብቲ በላዒ ብልዒ ክትርኢ ትኽእል ኢኻ፣ ካብቲ በላዒ ከዓ ክትብላዕ ክትርኢ ትኽእል ኢኻ። እምበር መጽሓፍ ቅዱስ ሓደ ክፍሊ ንእሽተይ ክንመሃረሉ ንኽእል። ካብ መጽሓፍ ቅዱስ ብዙሕ ኣሎ ክነሱ፣ ግን ኣብ ክልተ ቦታ ክወስደኩም እየ። እታ ሓንቲ ኣብ ፊልጲ ክወስደኩም እየ። ኣብ ፊልጲ ምዕራፍ 1 ኣብኡ ጳውሎስ ብዛዕባ ተኣሲሩ ምንባሩ ኩላህና ንፈልጦ ኢና። ኣብ ፊልጲ ክጽሕፍ ከሎ ኣብ ቤት ማእሰርቲ ነይሩ ማለት እዩ። ኣብኡ ኩሉ ግዜ ጳውሎስ ክጅምረሎም ከሎ ኣብ ፊልጲ ምዕራፍ 1 ቁጽሪ 3ን 4ን ብዝዘከርኩኹም ዘበለ ግዜ ኣብ ኩሉ ጸሎተይ ምእንቲ ኩልኻትኩም ብሓጎስ ጸሎት እናገበርኩ ይብል። ኣብ ቤት ማእሰርቲ ኮይኑ ሲ ብሓጎስ ጸሎት እናገበርኩ ኩሉ ሳዕ ንኣምላኸይ እመስግን ኣለኹ ኢሉ። ኣብ ቤት ማእሰርቲ ኮይኑ ብዛዕባ እቲ ቤት ማእሰርቲ ዘለዎ ዘለናዮ ሽግር ንጽበዮ ኣለና፣ እንታይ ከም ንኸውን ኣይንፈልጥን ኢና ኢሉ ሽግር ጥራይ ከዕልል ምኽኣለ ነይሩ። ንሱ ግን ኣብቲ ቤት ማእሰርቲ ኮይኑ ኩልኻትኩም ብሓጎስ ብጸሎት እናዘከርኩኹም፣ ኣብቲ ቤት ማእሰርቲ ኮይኑ ዝሪኦ እንታይ እዩ? ካብቲ በላዒ ብልዒ እዩ ዝርኢ እምበር ክብላዕ ኣይርእን እዩ። ኢንፋክት ዝገርመኩም ኩሉ ግዜ ጳውሎስ ኢንፋክት ኣብ ግብረ ሃዋርያት ምዕራፍ 16 እውን ርኢና ኣለና። ምስ ተኣስረ ብመቑሕ ምስ ኣሰርዎም ኣዝዮም ቀጥቂጦሞም ክነሶም ለይቲ ብምስጋና ብመዝሙር ንእግዚኣብሔር ንኣምላኽ ክውድስዎ ከዚምሉ ጀመሩ ይብለና። ኣብቲ ልቦም መዝሙር ተረኺቡ፣ ምስጋና ተረኺቡ። ኣብ ቤት ማእሰርቲ ኮይኑስ ምስጋና ተረኺቡ። ትፈልጡ ኢኹም ኣብ ቤት ማእሰርቲ ክትከውን ከለኻ ብዙሕ ግዜ ኣነ ተኣሲረ ኣለኹ ንእሽተይ እዋን ምስጋና ትስእኖ ኢኻ ኣብ ልብኻ። ምስጋና ትስእኖ ኢኻ። ዘረባኻ ኩሉ ሽግር እዩ። ብዛዕባ እቲ ትሪኦ፣ ብዛዕባ እቲ ትፈርሆ ጥራይ ኢኻ ትዛረብ። ትፈርሆ ክውሕጠኒ፣ ክወስደኒ፣ ኣኺልኒ፣ ግዜ ኣኺሉ ኢኻ ትብል። ነገራት ተወዲኡ ኣብዚ ከለኹ ከመውቲ ኣብዚ ከለኹ ክትብል ትኽእል ኢኻ። ወይ ድማ ካብቲ በላዒ እግዚኣብሔር ብልዒ ከም ዘውፅእ ርኢኻ ብእምነት ክትዛረብ ትኽእል ኢኻ። እምበኣር እግዚኣብሔር ኣብ መከራ ሰናይ እዩ ዝርኢ። ይገርመኩም፣ ኣብ መከራ ሰናይ እዩ ዝርኢ። ስለዚ ድማ ኣብ ፊልጲ ምዕራፍ 1 እንታይ ኢሉ ጳውሎስ? ግና ኸ ኣሕዋተየ፣ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ እደሊ ኣለኹ። ሕጂ ነቲ መከራሲ፣ መከራ ዝበጽሓኒ ዝሓልፎ ዘለኹ ስደት ንወንጌል ንምስፋሕ ጠቒሙ እዩ ይብላ ኣሎ። ሰብ ፊልጲ ጽቡቅ ገይሮም ናይ ጳውሎስ ኩነታት ይፈልጡ እዮም። ባዕሉ ክዛረቦም ከሎ ኣብቲ ጸበባይ ብምሕባርኩም ግና ጽቡቅ ገበርኩም ኢሎም ኣሎ ምዕራፍ 4። ነገር ግን ተኣሲሩ ክነሱ ኣብቲ ማእሰርተይ እግዚኣብሔር ተጠቒሙሉ ይብል ኣሎ። ካብ በላዒ ብልዒ ዘውፅእ ኣምላኽ እዩ። ማእሰርተይ ስደተይ እግዚኣብሔር ንኽብሩ ተጠቂሙሉ ይብል ኣሎ። ወላ ይተኣሰር ደኣ እምበር ብዛዕባኡ ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላኽ ኣይእሰርን ኢሉ። ሕጂ እግዚኣብሔር ካብዚ ማእሰርተይሲ ወንጌል ንምስፋሕ ተጠቒሙሉ ይብል ኣሎ። እግዚኣብሔር ካብቲ ስደተይሲ ገለ ሰናይ ኣውፂኡ ይብል ኣሎ። ስደት መፂእዎ መሊሱ ከዓ እቲ ስደትሲ የመስግነሉ ኣሎ። ስለ ዝመፃኒ ስደት እግዚኣብሔር ተጠቒሙሉ እዩ፣ ክብሪ ይብፃሓዮ ይብል ኣሎ። ብዙሕ ግዜ ጳውሎስ ምናልባት ክእሰር ከሎ ኣብ ግብረ ሃዋርያት ምዕራፍ 28 ኢና ንረኽቦ። ኣብኡ እዩ መጨረሻ ኣብ ሮም ምስ በፅሐ፣ ኣብ ሮም እቶም ወታደራት ምስ ተረከብዎ ጳውሎስ እንታይ ይገብር ነይሩ ተልና፣ ተኣሲሩ እዩ፣ እሱር እዩ ኮይኑ፣ ናይ ከተማ እሱር፣ ናይ ገዛ እሱር ኮይኑ ማለት እዩ። መፅሓፍ ቅዱስና እቲ ዝነበረ ሓለቓ ሚእቲ ነቲ ሓላዊ እሱራት ንዑ ኣረኪብዎ ብለና። ምስ ኣረከብዎ ግን ኣብቲ ዝተኣስረሉ ቦታ ኣብታ ገዛ ተመኻርያ ግዜያዊት ኮይኑ ድማ ብለና መፂ እሞ ኣይሁድ። መፅሓፍ ቅዱስ እንታይ ብለና? እምበኣርሲ ብዛዕባ ተስፋ እስራኤል እየ በዚ መቑሕ እዚ ተኣሲረ ዘለኹ ኢሉ ብዛዕባ እቲ ማእሰርቱሲ እንደገና ንኣምላኽ ከመይ ገይሩ እቲ ማእሰርቱስ ካብቲ በላዒ ብልዒ ከውፅእ እግዚኣብሔር ከም ዝከኣልሲ እቲ ማእሰርቱስ ንኽብሪ እምበር ንጥፍኣት ኣይኮነን ዝሪኦ። ክሪኦ ከሎስ ማእሰርቲ ኣይቆፅሮን እዩ፣ ክብሪ ይቆፅሮ ነይሩ። እስከ ክሪአኩም እየ ፅኒሕ ኢለ ኣብዚኣ ከይተኸልከለ ከዓ መንግስቲ ኣምላኽ ብብዙሕ ትብዓት እናሰበኸ ብለና። ግብረ ሃዋርያት ብዛዕባ ጎይታና የሱስ ክርስቶስ ይምህር ነበረ። ተኣሲሩ ክነሱ ኣብቲ ማእሰርቱ ከይተኸልከለ መእሰሪኡ ምኽንያት ስለ ዝሰበኸ እዩ። ወንጌል ጎይታናን መድሓኒናን ስለ ዝሰበኸ ተኣሲሩ ኣብ ቤት ማእሰርቲ ኮይኑ ከዓ ማእሰርተይ ንወንጌል ምስፋሕ ከም ዝጠቐመ ክትፈልጡ እደሊ ኣለኹ ኢሉ። ኣብ ተኣሰረሉ ቦታ ኮይኑ ከዓ ከይተኸልከለ ሽዑ እውን መንግስቲ ኣምላኽ ብክርስቶስ የሱስ ይምህር ነበረ ይብለና። መእሰሪኡ ስብከት፣ ኣብ ቤት ማእሰርቲ ከዓ ስብከት። ናብዚ ቦታ እዚ ከርተት ዘብሎ ዘሎ ስብከት እዩ። ኣብቲ ቦታ ኮይኑ ከዓ እንደገና ስብከት። ምኽንያቱ ባዕሉ መፅሓፍ ቅዱስ ክዛረበና ከሎ ጳውሎስ እንታይ ኢሉ ኣሎ? ንሱ ብዛዕባ ብጀካ እተሰቕለ ክርስቶስ ካልእ ከይፈልጥ መደብኩ ኢሉ። ብዛዕባ ስቑል ክርስቶስ ዘይኮይኑ ጳውሎስ እንተበልዐ፣ እንተሰተየ፣ እንተሰበኸ፣ እንተተኣሰረ፣ እንተወፀ፣ እንተሃብተመ፣ እንተደኸየ፣ ኩሉ እንተወለደ፣ እንተዘይወለደ፣ እንተተመርዓወ፣ በይኑ እንተሃለወ ብጀካ እተሰቕለ ክርስቶስ ካልእ ዝፈልጦ የብሉን። መፅሓፍ ቅዱስና ኣቐድም ኣቢልና እውን ንፈልጦ ኢና። ጳውሎስ ሓደ ግዜ ክሰብር ረኺቦሞ ኣብ ምዕራፍ 14 ፈስፊፆሞ ሞይቱ ኢሎም ሓዲጎሞ ናብ ከተማ ጎይቶም ካብቲ ከተማ ኣውፂኦሞ ተንሲኡ ከዓ እንደገና ንከተማ ከይዱ ከዓ ከፀናንዕ ክሰብኽ ከሎ ከመይ ገይሩ ይርእይዎ ተልና ሽግር ኣብዚ ምድሪ እዚ ሽግር ዘይብሉ ሰብ የለን። እዚ ምድሪ እዚ ዝወደቐ ዓለም እዩ ኣሕዋተይ። ኣብዛ ዝወደቐት ዓለም ከለና ገለ ነገር ክንሓልፍ ብግዲ እዩ። ኣረኣእያና ግን እቲ በላዒ ክበልዓና ከሎ ክንርኢ ዘይኮናስ ካብቲ በላዒ ብልዒ ከውፅእ ዝኽእል ኣምላኽ ከም ዘለና ክንኣምን ኣለና ማለት እዩ። ካብቲ በላዒ እግዚኣብሔር ክብሪ ከውፅእ ከም ዝኽእል ክንርኢ ንኽእል ኢና ማለት እዩ። እቲ ዝገርም ኣብዚ ሲ ተኣሲሩ ክነሱ ጳውሎስ ኣብ ቤት ማእሰርቲ ከሎ ነቶም ወታደራት ብህይወቱ መስኪሩሎም። ከመይ ጌርኩም ትፈልጥ በሉኒ። ኣብኡ ባዕሉ እንታይ ኢሉ ኣሎ? ኣብ ሮሜ ምስ ኣተና ከዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ፈቐደሉ ብለና። ሓራይ ካብዚ ምስ ከደ ግን ኣብ ፊልጲ ምዕራፍ 4 እንታይ ይብል ኣሎ? ቁፅሪ 22 ሰላምታ ክልእኸሎም ከሎ ስለዚ ጳውሎስ እንታይ ከም ዝበለ ኩሎም እቶም ቅዱሳን ምናዳ ካብ ቤት ቄሳር ዘበሉ ሰላም ይብልኹም ኣለዉ ብለና። ኣብዚ እዋን እዚ ቤት ቄሳር እንዳ መን እዮም ተልኩም? እንዳ ኔሮ እዮም። እንዳ ኔሮ ብዛዕባ ኔሮ ተዛሪበ ከማን ኣይፀግብን እንተዝነግረኩም ሎማዓንቲ። ኔሮ ዝበሃል ሰብኣይ ኢንፋክት ብዙሕ ጥዑይ ነይሩ እውን ክትብሎ ይትኽእል ኢኻ። ጥዑይ እውን ኣይነበረን። ደም ከፍስስ ዝውዕል ሰብኣይ ዝነበረ እዩ። ደም ብምፍሳስ ዝሕጎስ ዝነበረ እዩ። ብዙሓት ደም ክርስትያናት ዘፍስስ ዝነበረ እዩ። ጳውሎስ ምስ ተኣስረ ግን ኣብቲ ቤት ቄሳር ንባዕሉ ብዙሓት ተመስኪሩሎም ካብ ቤት ቄሳር ቅዱሳን ከዓ ኢልዎም። ካብ ቤት ቄሳር ቅዱሳን ሰላም ይብልኹም ኣለዉ ኢልዎም። ኣብ ቤት ቄሳር ተኣሲሩ ምኻዱሲ ካብኣቶም እውን ከውፅእ፣ ካብ በላዒ ብልዒ ዘውፅእ ኣምላኽ፣ ካብቲ ቤት ቄሳር፣ ካብ እንዳ ኔሮስ ዝደሓኑ ነፍሳት ከውፅእ እዩ ዝርኢ ነይሩ። ኣረኣእይኡ ረኣይዎ ሕጂ። ኣብ እንዳ ቄሳር ተኣትየ፣ ካብ እንዳ ቄሳር ድሑናት ከውፅእ እየ። ኣብ እንዳ ቄሳር ተኣትየ ኣንበሳ ክበልዓኒ እዩ፣ ኣኺልኒ፣ ጠፋእ ይኮነን ዝርኢ። ካብ እንዳ ቄሳር ከዓ ክልውጥ እኽእል እየ። ኣብ እንዳ ቄሳር ምርኮ ክማርኽ እየ። ኣታ ዓቢ ኸረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ። ኣብ እንዳ ቄሳር ተኸይዱ እውን ካብ ቤት ቄሳር እውን ቅዱሳን ሰላም ይብልኹም ኣለዉ። ምናዳ እኳ ካብ ቤት ቄሳር ዘበሉ ይብለና። ካብ ቤት ቄሳር ዝደሓኑ ነይሮም። ምኽንያቱ እቲ ማእሰርተይ ብክርስቶስ ምዃኑ ኣብ ዘሎ ሰፈር ዘብዐኛታት ኣብ ኩሎም ካልኦትን ተገልጸ ይብለና። ማእሰርቲ ጳውሎስ ብዛዕባ ክርስቶስ እዩ። ግሉጽ ብዛዕባ ክርስቶስ እዩ። የባ የብላ ጻዕዳ ብዛዕባ ክርስቶስ እዩ። ምኽንያቱ ብጀካ ተሰቕለ ክርስቶስ ካልእ ኣይፈልጥን እዩ። ሎሚ እንታይ ንፈልጥ ንኾን ኣይፈልጥን ኣሕዋተይ። ጳውሎስ እምበኣር ከመይ ገይሩ ይጸልይዎም ተራእየልና ክሪኦ ከሎ፣ ኣብቲ ሽግር ክሪኦ ከሎ ካብቲ ሽግር በረኸት እዩ ዝርኢ። ሎሚ ኣብ ሽግርኪ በረኸት ክትርኢ ትኽእል ኢኺ። ሎሚ ኣብ ስደትካ በረኸት ክትርኢ ትኽእል ኢኻ። ኣረኣእያና ኣብቲ ሽግር ኣብቲ ማዕበል በረኸት ኣሎ ኣሕዋተይ። ከመይ ገይሩ ንብል ንኸውን? ነቲ ንሰብ ዘይከኣሎ ንኣምላኽ ይከኣሎ እዩ። እቲ ንዓና ዘይከኣለና ኣብቲ ሽግር፣ ኣብቲ መከራ፣ ኣብቲ ማዕበል ኣብኡ ሰናይ ነገር ኣሎ ኣሕዋተይ። ምናልባት ጳውሎስ ካብቶም ቅድሚኡ ዝነበሩ ኣብ ብሉይ ኪዳን ዝነበሩ ሰባት ዝተማህሮ ዘለዎ ይመስለኒ። ኣብ እንዳ ዓለም ሎሚ ኣባና መን ትርኢ ኣላ ኣሕዋተይ? መሳርሕትና መን ርኢ ኣለዉ? ጎረባብትና መን ርኢ ኣለዉ? ኣባና መን ርኢ ኣሎ? ክርእዩና ከለዉ ጎረባብትና ፈተውትና መን ይረአ ኣሎ ተልኩም፣ ኣብ ብዘሎ ዘብዐኛታት ማእሰርተይ ብዛዕባ ክርስቶስ ምዃኑ ተገሊጹ ኢልዎ። ሎሚ ኣነ ንስኹምን ጎረባብትና ፈተውትና ኣዝማድና ክርእዩና ከለዉ እንታይ ይብሉ? እስኪ ሓደ ነገር ክርእየኩም ኢና። ኣብ ዘፍጥረት እሞ ክወስደኩም ምዕራፍ 40፣ ኣብኡ ብዛዕባ ዮሴፍ ኣሎ ታሪኽ። ዮሴፍ ተሸይጡ ምስ ከደ፣ ዮሴፍ ተሸይጡ ባርያ ምስ ኮነ፣ ኣብቲ ባርያ ዝኾነሉ ቦታ ከዓ እብለና፣ ጎይታ ከዓ ምስኡ ነበረ፣ እግዚኣብሔር ከዓ ምስኡ ነበረ እሞ እብለና። ዮሴፍ ከዓ መገዱ ዝቐንዓሉ ሰብ ኣይኮነ እብለና። ከምኡ ምስ በለ ግን ጎይትኡ ከዓ እግዚኣብሔር ምስኡ ከም ዘሎ፣ ንሱ ዝገበሮ ኩሉ ድማ እግዚኣብሔር ኣብ ኢዱ ከም ዘቕንዓሉ ረኣየ እብለና። ኣምላኽ ምስኡ ከም ዘሎ መን ርእይዎ መስለኩም? ዮሴፍ ኣይኮነን ፈኪሩ ኣምላኽ ምሳይ ኢሉ። እቲ ሰብኣይ ባዕሉ ኣምላኽ ምስኡ ከም ዘሎ፣ ኣህዛብ እኮ እዩ። ጶጢፋር እኮ ኣህዛብ እዩ፣ ግብፃዊ እኮ። በቲ እዋን እቲ እኮ ግብፃውያን እኮ ኣምላኾም እኮ ፈርዖን እዩ። ፈርዖናት እኮ ኣምላኾም ነይሮም። ነገር ግን ዮሴፍ ኣብ እንዳ ጶጢፋር ምስ መፀ ናብርኡ ኩሉ ክርስቶስ እዩ። ስደቱ ብዛዕባ ክርስቶስ ምዃኑ፣ ናብርኡ ክርስቶስ እዩ፣ ነገሩ ኩሉ ክርስቶስ እዩ። ስለዚ ድማ መጽሓፍ ቅዱስ ጶጢፋር ባዕሉ እዩ ኣምላኽ ምስኡ ከም ዘሎ ረኣየ ይብለና። እቲ ዝገርም ኣብ ቤት ማእሰርቲ ምስ ከደ ሕንቅል ሕንቅሊተይ ክፈትሓሎም ከሎ ገና ክሓትዎ ከለዉ ሕልሚ ዝፈትሕ እግዚኣብሔር እዩ ይብሎም። ኣነ ኣይኮንኩን፣ ሕልሚ ክፈትሕ እግዚኣብሔር ይኽእል እዩ፣ ጥራይ ንገሩኒ ይብሎም። ምስ ነገርዎ ከዓ ይፈትሓሎም። ፈርዖን እኳ ተሃዊኹ ክትፈትሕ ዶ ትኽእል ኢኻ ምስ በሎስ ምፍታሕ ናይ እግዚኣብሔር ኢልዎ፣ ክፈትሕ ዝኽእል እግዚኣብሔር ጥራይ ኢልዎ። ኣሕዋተይ፣ እቲ ጽልዋ ኣበይ ይመጽእ መስለኩም? ናብርኡ ብዛዕባ ክርስቶስ። ብጀካ እተሰቕለ ክርስቶስ ካልእ ዘይንፈልጥ እንተ ደኣ ኮይንና፣ ከባቢና፣ መሳርሕትና፣ ደቂ ገዛውትና፣ ኣዝማድና ንኽንጸሉ ናይ የሱስ ክርስቶስ ናብራና ብዛዕባ ክርስቶስ ጥራይ ምስ ዝኸውን ቀሊል እዩ ኣሕዋተይ። ይርእይዎ እሞ ኣምላኽ ምሳና ከም ዘሎ ንሶም ይምስክሩ። ንሕና ኣይኮንና ንፍክር፣ ኣምላኽ ምሳይ እዩ ስለ ዝበልና ኣይኮነስ፣ ኣምላኽ ምሳና ከም ዘሎ ብግብሩ ይርእይዎ እሞ ብሓቂ ኣምላኽ ምስኡ እዩ ይብሉ። ኣብ ቀዳማይ ነገስት ንኤልያስ ከምዚ ኢላቶ፣ እታ ሰበይቲ ከዓ ንኤልያስ ንስኻ ናይ ኣምላኽ ሰብ ከም ዝኾንካ፣ እግዚኣብሔር ድማ ኣብ ኣፍካ ሓቂ ከም ዝኾነ ሕጂ ፈለጥኩ ኢላቶ። ንሳ እያ ተመስክር ዘላ። ንሱ ኣይኮነን ኣምላኽ ምሳይ እዩ ዝዛረቦ ዝብል ዘሎ። ንሳ እያ ትምስክረሉ ዘላ። ምስ ረኣየቶሲ እግዚኣብሔር ኣምላኽ ምሳኻ ከም ዘሎ፣ ኣብ ኣፍካ ከዓ ቃል ኣምላኽ ከም ዘሎ ሕጂ ይፈለጥኩ፣ ርግፀኛ እያ፣ ትምስክር ኣላ። ናብራና ብዛዕባ ክርስቶስ እንተ ኮይኑ ምሳና ዘለዉ ኣዝማድና፣ ፈተውትና፣ ጎረባብትና፣ መተዓይትና ኣምላኽ ምሳና ከም ዘሎ ክፈልጥዎ እዩ ኣሕዋተይ። እንጸልወሉ ምኽንያት ጳውሎስ ማእሰርተይ ድማ ብዘሎ ዘብዐኛታት ብዛዕባ ክርስቶስ ከም ዝነበረ ተገልጸ። ብዛዕባ ክርስቶስ እዩ። ምኽንያቱ ጳውሎስ ክትንስእ ከሎ ዝተሰቕለ ክርስቶስ፣ ክድቅስ ከሎ ዝተሰቕለ ክርስቶስ። ኢንፋክት ከምኡ ስለ ዝኾነ ሓደ መዓልቲ ፊሊክስ ዝበሃል እንታይ ኢልዎ? ክርስቶስ ክርስቶስ፣ ኣታ ጳውሎስ እዚ ብዙሕ ትምህርትኻስ ናብ ጽላለ ገጹ ዶ? ክርስቶስ የሱስ የሱስ፣ ካልእ የብልካን። የሱስ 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 የሱስ። ዝተሰቕለ ክርስቶስ፣ ዝተንስአ ክርስቶስ፣ ኣብ የማን ኣምላኽ ዝተቐመጠ ክርስቶስ፣ ክርስቶስ የሱስ፣ ክርስቶስ የሱስ። ብዘሎ እንዳሓለዋሲ ብዛዕባ የሱስ ምዃኑ እኮ ኣጋንንቲ ከውፅኡ ከለውሲ በቲ ጳውሎስ ዘውፅኦ የሱስ ንምሕለኩም ኣለና። የሱስ ጥራይ እዩ። የሱስ ጥራይ ስለ ዝብል ድማ ኣዝማዱ፣ ጎረባብቱ ዝኣተዎ ቤት ቄሳር ከይተረፈ፣ ካብኣቶም ከይተረፈ መንዚዑ። ኣብ እንዳ ቄሳር ከይዱ ክበኪ ኣይኮነን ከይዱ። ኣብ እንዳ ቄሳር ከይዱ ከስተማስል ኣይኮነን ከይዱ። ኣብ እንዳ ቄሳር ከይዱ ዝገበርኩ እኮ ኣይብለይን ጥራይ ወንጌል ኣይኮነን። ኣብ እንዳ ቄሳር ከይዱ ነፍሳት መንዚዑ። ካብ ቤት ማእሰርቲ ነፍሳት መንዚዑ። ትዝክርዎ ኢኹም። ምስ ተኣስረ ኣይበኸየን፣ ከዚሙ። ንሱን ሲላስን ድማ ከዚሙ፣ ንምስ እግዚኣብሔር ድማ ብውዳሴ ብዜማ ከመስግኑ ጀመሩ ይብለና። ብዘሎ ቤት ማእሰርቲ ድማ ተናወፀ። እቲ ሓላው እሱራት ከዓ ዝሃደሙ መሲልዎ ነፍሱ ከጥፍእ፣ ናብ ነፍስኻ ሓንቲ ከይትገብር ተጠንቀቕ። ንፅባሒቱ ንዑ ድማ መንዚዕዎ። ትሪእዎ ኣረኣእያ። ምዕፃውሲ ነቶም እሱራት፣ ነቶም ፍቱሓት ነፃ ዘውፅእ ተኣሲሩስ ክርስትና ግርምቢጥ እዩ ኣሕዋተይ። ክርስትና ግርምቢጥ እዩ። ክርስትና ግርምቢጥ እዩ። ግርምቢጥ እንታይ ማለት ይመስለኩም? ውሕጅ ዶ ርኢኹም ኣለኹም? ንላዕሊ ክኸይድ ከሎ ማለት እዩ። ተኣሲርካ ከለኻ ንፍቱሓት ተጸናንዖም። እሱር እኳ እዩ እሱ፣ ነቶም ኣብ ደገ ዘለዉ ሲ የጸናንዖም። ከመይ ገይሩ? ንኽትብትምሲ ዝሮ ብለካ። ንኽትብርኽሲ ትሕት በል ብለካ። ግልብጥሽ እዩ፣ ግልብጥሽ። ንኽትብርኽ ተደሊኻ ትሕት ክትብል ኣለካ። ንኽትብትም ተኾይንካ ክትዘሩ ኣለካ። ግርምቢጥ እዩ። ነገር ግን ክንጸልዎም ንኽእል። ናይ ብሓቂ ኣምላኽ ምሳና ከም ዘሎ ኣረኣእያና ወሳኒ እዩ ኣሕዋተይ። ብፍላይ ኣብ ፈተና ክንሓልፍ ከለና፣ ማዕበል ክመጽእ ከሎ፣ ብብርቱዕ ማዕበል ሰብ ማንነቱ መዓስ ትፈልጦ? ክሕጎስ ከሎ ኣይፋሉን። ማዕበል ክመጽእ ከሎ ብግዜ ፈተና ሽዑ እዩ ማንነቱ ዝፍለጥ። ብርቱዕ ማዕበል ምስ መጸ መን እዩ ይፈላልየካ ማለት እዩ። ኣብ ቀዳማይ ነገስት ምዕራፍ 3 ቁጽሪ 28 ኣብኡ ኣሳ ዝበሃል ኣሎ። እግዚኣብሔር ጥበብ ምስ ሃቦ፣ ኖ፣ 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 ብዛዕባ ሰሎሙን እዩ፣ ሶሪ፣ ሶሪ፣ ብዛዕባ ሰሎሙን። ነዚ ንጉስ ዝፈረዶ ፍርዲ ብዘለዉ እስራኤል ሰምዑ ብለና። ፍርዲ ንምፍራድ ጥበብ ኣምላኽ ኣብኡ ከም ዘሎ፣ ፍርዲ ንምፍራድ ጥበብ ኣምላኽ ኣብኡ ከም ዘሎ ረኣዩ እሞ ንንጉስ ፈርህዎ ብለና። ንንጉስ ፍርሁኒ፣ ኣነ ከምዚ እየ፣ ኣነ ከምዚ እየ ስለ ዝበለ ኣይኮነን ዝፍራህ ዘሎ። ንሳቶም እዮም ኣምላኽ ጥበብ ከም ዝሃለዎ፣ ናይ እግዚኣብሔር ጥበብ ኣብኡ ከም ዘሎ ሪኦምሲ ፈሪሆሞ። ኣምላኽ ዘለዎ ምስኡ ሰብ ይፍለጥ እዩ። ኣምላኽ ምስኡ ዘሎ ሰብ ይፍለጥ እዩ ኣሕዋተይ። ኣምላኽ ከም ዘሎ ክርስትያን ኣይኮነ ጥራይ ዘሎ፣ ኣብ ዓለም ዘሎ ከም በዓል ጶጢፋር እኮ ብሓቂ ኣምላኽ ምስኡ እዩ ይብሉ። እስኪ ሓደ ክፍሊ ከርእየኩም ካልእ ንዓኣ ትመስል። ኣብ ካልኣይ ዜና ምዕራፍ 15:29 ኣብኡ ኣሳ ኣሎ። ብዛዕባ ኣሲ እግዚኣብሔር ኣምላኽ ምስኡ ከም ዘሎ ምስ ረኣዩ ይብለና። ካብ እስራኤል ብዙሓት ናብኡ ተጸግዑ ይብለና። እግዚኣብሔር ኣምላኽ ምስኡ ከም ዘሎ ከመይ ገይሮም ሪኦሞ? እግዚኣብሔር መንፈስ ዘይኮነን። እግዚኣብሔር ኣምላኽ ምስኡ ከም ዘሎ ምስ ረኣዩ ናብኡ ተጸጊዖም ይብለና። መጸግዒኦም ምኽንያት እንታይ እዩ? ኣምላኽ ምስኡ ከም ዘሎ። ብዙሕ ዝዛረብ ኣይኮነን፣ ብዙሕ ዝንዝር ኣይኮነን ዝብል፣ ኣምላኽ ምስኡ ከም ዘሎ ንሳቶም እዮም ሪኦሞ፣ ንሳቶም እዮም ኣምላኽ ምስኡ ከም ዘሎ ምስ ረኣዩ ናብኡ ተጸጊዖም ይብለና። ምናልባት ናይ መጨረሻ ክሪኣ ዝደሊ እዚኣ፣ ዳንኤል ባዕሉ ናብ ኣፍ ኣናብስ ምስ ተደርበየ፣ እቲ ንጉስ ከይደቀሰ ሓዲሩ፣ ንጽባሒቱ ንግሆ ናብቲ ጉድጓድ ምስ ቀረበ እንታይ ይብለና? ንዳንኤል ከኣ እናሓነቕነቐ ይብል። ከምዚ ኢሉ ጸዊዕዎ፣ ኣታ ዳንኤል ባርያ ህያው ኣምላኽ፣ እቲ ኩሉ ግዜ እተገልግሎ ኣምላኽስ ካብ ኣፍ ኣናብስ ከናግፈካ ዶ ከኣለ? እቲ ጽልዋ ዳንኤል ኣብ ቤት ንጉስ ኮይኑ እውን ዘገልግሎን ዝዛረበሉን ብዛዕባ ጎይታ እዩ ዝነብር። ኣሕዋተይ፣ ዳንኤል ኣብ ቤት ንጉስ እንተሃለወ፣ ስሉብ እንተኾነ፣ ኣብ ዝሃለወ እንተሃሉ፣ ቦታ ይቀያይር ብዘየገድስ ብዛዕባ ክርስቶስ እዩ ዝነብር። ሎሚ ኣበይ ትነብሩ ኣለኹም ኣይፈልጥ። ተምሃሮ ዲኹም? ሰራሕተኛ ዲኹም? እዚ ዲና ብዘየገድስ፣ ናብራና ግን ብዛዕባ ክርስቶስ ክኸውን ይግብኦ። መጽሓፍ ቅዱስና ብጀካ ዝተሰቕለ ክርስቶስ ካልእ ክንፈልጥ ኣይደልየናን እዩ። ምናልባት ቅድሚ ናይ ፊልጲ ነገር ምልዓለይ፣ ምውሳደይ፣ ምውደአይ፣ ኣብ ፊልጲ ጳውሎስ ክዛረቦም ከሎ ንሰብ ፊልጲ እንታይ ይብሎም ምስልኩም? ኣብቲ ምዕራፍ 1 ቁጽሪ 15 ገሊኣቶም ይሰብኩ ነይሮም። ወንጌል ብዛዕባይሲ ከም ማእሰርተይ ንወንጌል ከም ዝጠቐመስ ክትፈልጡ ደሊ ምስ በለ እንታይ ኢልዎም? ገሊኦም ብቕንእን ብባእስን፣ ገሊኦም ድማ ብጽቡቕ ፍቓድ ንክርስቶስ ይሰብክዎ ኣለዉ ኢሉ። እቶም ሓደ ወገን ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም፣ ብቕንዕና ዘይኮነስ ብሻራ ክርስቶስ ይሰብክዎ ኣለዉ ኢሉ። እቲ ዝገርም ተኣሲሩ እዩ ዘሎ። እዞም ሰብ እዚኦም ከዓ ገሊኣቶም ብቕንዕና ሰብክዎ፣ ገሊኣቶም ከዓ ብሻራ ይሰብክዎ ኣለዉ። ጳውሎስ ግን ስለ ዝተኣሰርኩ ስለ ዘየለኹ እኳ እየ ኣይኮነን ዝብል። ዝበሎ ረኣይዎ ኣሕዋተይ። እንታይ ደኣ እዩ? እንተስ ብምኽንያት እቲ ሓቂ፣ እንተ ብሓቂ፣ እንተስ ብዝኾነ ኮይኑ ክርስቶስ ይስበኽ ኣሎ እሞ በዚ እሕጎስ ኣለኹ፣ ክሕጎሱን እየ ኢሉ። ዝገርም ጳውሎስ ኣብዚ ቤት ማእሰርቲ ኮይኑ ሲ ንመሐጎሲ ዝኸውን ሲ ኣለዎ። ኣብ ዝሃለና እንተሃለና ክንሕጎሰሉ እንኽእል ምኽንያት ኣሎ ኣሕዋተይ። ትፈልጡ ኢኹም፣ ክትሕጎስ ትደሊኻ ሎሚ ምሽት እንተ ደኣ፣ ሎሚ ምሸት እንተ ደኣ ሓሪቕኩም ኣለኹም ኮይንኩም፣ ክትሓርቁ ስለ ዝመረጽኩም ሓሪቕኩም። ሎሚ ምሸት ተሓጒስኩም ተለኹም ኮይንኩም፣ ክትሕጎሱ ስለ ዝመረጽኩም ተሓጒ። ኣረኣእያኹም እዩ። ኣብቲ ኣብ ቅድሜና ዘሎ ሽግር፣ እቲ ማዕበል ጥራይ እንተ ደኣ ርኢናዮ፣ በቲ ማዕበል ጥራይ ወሲድና ክንጉሂ ንመርጽ እሞ ንጉሂ። ነገር ግን እቲ ዕድል እንተ ደኣ ርኢናዮ፣ ጳውሎስ ሕጂ ካብዚ ኩሉ ዘሎ ማእሰርቱ ስቓዩ ገዲፉሲ፣ እንተስ በዚ እንተ በቲ ክርስቶስ ይስበኽ ኣሎ እሞ እሕጎስ ኣለኹ፣ ክሕጎስ ድማ እየ ኢሉ። ንክሕጎስሲ ምኽንያት ይደሊ። እረክብ ከኣ። ኣብ ዝሃለና እንተሃለና፣ ብሓቂ እየ ዝብለኩም ኣሕዋተይ፣ ክንሕጎሰሉ እንኽእል ምኽንያት ኣሎና። ንኣምላኽ ምስጋና ከነቕርበሉ እንኽእል ምኽንያት ኣለና ኣሕዋተይ። ክበኪ ኮነን ወሲኑ፣ ክጉሂ ኮነን ወሲኑ፣ ነገር ግን ክሕጎስ መሪጹ። ክትሕጎስ ክትስሕቕ ትኽእል ኢኻ። ክትጎይ፣ ክትጉሂ፣ ክትበኪ ትኽእል ኢኻ። ኣረኣእያኻ ናብቲ ሰናይ፣ ካብቲ ክፉእ ዝመስል፣ ካብ በላዒ ብልዒ ዘውፅእ ኣምላኽ ኣሎ ኣሕዋተይ። ኣምላኽ ካብቲ በላዒ፣ ካብቲ ዝመፅእ ዘሎ ክውሕጠካ ኢሉ ካብኡ ብልዒ ከውፅእ ይኽእል እግዚኣብሔር። ካብቲ ከቢብካ ዘሎ ማዕበል ካብኡ እግዚኣብሔር ሰናይ ነገር ከውፅእ ይከኣሎ እዩ። ካብ በላዒ ብልዒ ተውፅእ ኢኻ እሞ ተመስገን ክትብሎ ትኽእል ኢኻ። ኣብ መጽሓፍ ቅዱስና ዳዊት ሓደ ታሪኽ ኣለዎ። ኣብ ምዕራፍ 3 ከይድና እንተ ደኣ ርኢና፣ ዳዊት ካብ ኣቢሰሎም ወዱ ክሃድም ከሎ፣ ኣቢሰሎም ብዘላ ዓዲ በይኑ ሒዝዋ። ካብቶም ሰበ ስልጣን ጀነራላት ምስ ኣቢሰሎም ወዱ ኮይኖም፣ ካብቶም ካህናት ምስ ኣቢሰሎም ኮይኖም፣ እቲ ቀንዲ ኣማኻሪ ናይ ዳዊት ዝነበረ ከዓ ንሱ ከዓ እቲ ኣማኻሪ እቲ ንዕኡ እንተ ደኣ ኣማኺርካዮ ከም እንታይ ዝሕሰብ ነይሩ? ዝክሮ ዶ ትኾኑ? ከም ንእግዚኣብሔር ምሕታት እዩ። ብጣዕሚ ዝመኽሮ ምኽሪ ግሩም ስለ ዝኾነ እሱ ከዓ ጠሊምዎ ምስ ወዱ ኮይኑ። ስለዚ ዳዊት ዝተወሰኑ 10,000 ዝኾኑ ሰባት ጥራይ እዮም ስዒቦሞ፣ ብዘሎ እስራኤል ግን ምስ ወዱ ስለ ዝተረፉ ዳዊት ከመይ ዓይነት ልቡ ከም ተሰብረ ዘክርዎ እዮም። ልቡ ምስ ተሰብረ፣ ምስ ጸልመቶ፣ እንታይ ኢሉ ክዝምር ኢልኩም ትሓስቡ? ባዕሉ ክዛረብ ከሎ ከምዚ ኢሉ፣ "ወእግዚኣብሔር ጠቃዕተይሲ ክንደይ ኮን ይበዝሑ?" ኢሉ። "ኣባይ ዝለዓሉ ብዙሓት እዮም። ብዛዕባ ነፍሰይ ብዙሓት ኣብ ኣምላኽሲ ምድሓን የብሉን ይብሉ ኣለዉ" ኢሉ። ሕጂ ጠቃዕቲ ኩሉ እዮም ዝቃወምዎ ዘለዉ፣ ነቶም ካህናት ዝነበሩ፣ ነቢያት ከይተረፉ ዝነበሩ፣ ካብቶም ኣገልገልቲ ዝነበሩ፣ እቶም ቀንዲ ተሪፎም፣ እቶም ሓደ ክልተ ጥራይ እዮም ስዒቦሞ። ዳሕራይ ግን እዚ ሰብኣይ እዚ ኣብዚ ማዕበል ኮይኑ ከምዚ ኢሉ ተዛሪቡ፣ "ንስኻ ግና ኣብ ዙርያይ ዋልታ ኢኻ፣ ክብረይን ርእሰይ ልዕል እተብላን ንስኻ ኢኻ። ኣይክፈርህን እየ። ንመንጋጋ ኩሎም ጸላእተይ ወቂዕካዮ፣ ነስናን ረሲኣን ሰባቢርካዮ" ኢሉ። ዝገርመኩም እዚ ሰብኣይ እዚ ከመስግነሉ ዝኽእል ዝኾነ ይኹን ነገር ሓይሉ ደኺሙ እዩ። ብብኽያት፣ ብጉያ፣ ብህድማ ሓይሉ ደኺሙ እዩ። ነገር ግን ኣሕዋተይ፣ ሎሚ ማዕበል መጺእካ ማለት፣ ብፈተና ትሓልፍ ኣለኻ ማለት ኣምላኽ ሓዲጉካ ማለት ኣይኮነን። ሎሚ ብፈተና ትሓልፍ ተለኻ ኮንኪ፣ ብማዕበል ትሓልፍ ተለኻ ኮንካ እግዚኣብሔር ኣይሓደገካን። እኳ ደኣ ዝገርመኩም ኣሕዋተይ፣ ማዕበል ክመጻካ ከሎ እንተ ርኢኻ ብማዕበል ትሓልፍ ተለኻ ኣምላኽ ምሳኻ ስለ ዘሎ ብማዕበል ትሓልፍ ኣለኻ። ኣምላኽ ምሳኺ ስለ ዘሎ ብማዕበል ትሓልፍ ኣለኺ። ጸላኢ ክጻባኣኪ ስለ ዘለ ይጻባኣኪ ኣሎ፣ ነገር ግን እግዚኣብሔር ምሳኺ እዩ። ስለዚ እምበኣር መጽሓፍ ቅዱስ ዳዊት ብምሉእ እስራኤል ስለ ዝጠለሞ፣ ስለ ዝገደፎ፣ እዚ ማለት ግን እግዚኣብሔር ኣይገደፈንን ኢሉ። ወላ እኳ እስራኤል ተገደፈኒ፣ ንስኻ ኣብ ዙርያይ ዋልታ ኢኻ፣ ክብረይን ርእሰይ ልዕሊ ተብላን ንስኻ ኢኻ፣ ኣይክፈርህን እየ። ኣብ ማእከል ፍርሃት ኮይኑ ኣይክፈርህን እየ። ንመንገጋ ኩሎም ጸላእተይ ወቂዕካዮ፣ ነስናን ረሲኣን ከዓ ሰባቢርካዮ። እግዚኣብሔር ኣስናን ረሲኣን ነቶም ዝጻባኣና ዘሎ መንፈስ፣ ዝጻባኣና ዘሎ ዝተፈላለየ ማዕበላት ንዕኡ ጸጥ ከብሎ እግዚኣብሔር ይኽእል እዩ። ካብቲ በላዒ ብልዒ ከውፅእ ዝኽእል ኣምላኽ እዩ ኣሕዋተይ። ኳኽ ልኢኹ ስጋ ዘመግብ ኣምላኽ እዩ። ኩሉ ግርምቢጥ ዝሰርሕዎ ኣምላኽ ተስፋ ኣሎ። ብዝሓለፍና ተሓለፍና፣ ከመይ ዓይነት ጸልማት ጸልሚትኩም ኣሎ ኣይፈልጥን። ከመይ ዓይነት ዝርምሰስ ጸልማት ሓንሳብ ሓንሳብ ካብቲ ንሓልፎ ጸገም ዝተላዕለሲ፣ ዋ፣ ዝርምሰስ ጸልማት እዩ እትብልሉ ዘመን ክትሓልፉ ትኽእሉ ኢኹም። ኣብ ታሪኽ ናይ ዓዲ እንግሊዝ ሓደ ፍሉጥ ኣሎ፣ ፕራይም ሚኒስተር ዝነበረ ቅድሚ 60 70 ዓመት ኣቢሉ፣ ቸርችል ዝበሃል፣ መቸም ዘይፈልጦ የለን። ቸርችል ኣብ ካልኣይ ውግእ ዓለም ንዓዲ እንግሊዝ ውግእ ምስ በርትዐ፣ በቃ ናዚ ክወሮም ናይ መጨረሻ ንእሽተይ ክሓልፎም ምስ ደለየ፣ ንሱ "We will never surrender፣ ፈጺምና ኢድና ኣይንህብን ኢና" ኢሉ። ደሓር ነቲ ውግእ ስዒሮም ሓሊፎም። ስዒሮም ምስ ሓለፉ ግን ዓዲ እንግሊዝ ከም ትፈልጥዎ ኢኹም፣ ዓድና ብሩኽ ዓዲ እዩ፣ ይርሳዕ እዩ ማለት እዩ። ፖለቲካ ማዕበል መፅዩ፣ ካብቲ ስልጣኑ ገሊፎሞ፣ ኩሉ ማዕበል ብምሉእ ኣንጻሩ ኮይኖም። ኣብዚ ዓዲ ስለ ንነብር ርዳእና እዩ ማለት እዩ። ሽዑ ማዕበል ምስ በርትዖ፣ ዋ፣ ጽልምት ኢላቶ። ምስ ሰበይቱ ገዛ ክዕሉ ኩሉ ፈተናሲ ዝርምሰስ ጸልማት ኮይኖም። ቅድሚኡ ቸርችል ቸርችል ተባሂሉ፣ ዳሕራይ ከዓ ማዕሙቕ ከዓ ወሪዱ በቃ። ደሓር ሰበይቱ እንታይ ኢላቶ? "I think እዚስ ከጸናንዖ" ኢላ እያ። "It may be a blessing in disguise" ኢላቶ። እንታይ ማለት እዩ? ብትግርኛ ባዕለይ ክትርጉም እየ፣ ተጋጊኻ ኣይትሕዙለይን ኢኹም። እዚ ሲ ብመዓት ዝተኸበበ ገዓት ደኣ ከይከውን ኢላቶ። ኣብ መዓት ዝተኸበ ገዓት፣ ኣብ ውሽጡ ገዓት ኣሎ። ስለዚ ግን መዓት ኢኻ ትርኢ ዘለኻ፣ ግን ኣብ ውሽጡ ገዓት ኣሎ ኢላቶ። ደሓር እሱ እንታይ ኢልዋ? ብርግጽ ኣብ ውሽጡ ገዓት ክህሉ ክእል እዩ፣ ፈተና በርቲዕዎ እንዲ፣ እቲ መዓት ግን ተጠማጢሙ ኣሎ ማለት ኢልዋ። ተጠምጢሙ ጥራይ ዘይኮነ ተጠማጢሙ ኣሎ ማለት እዩ። ሓንሳብ ሓንሳብ ከምኡ ኮይኑ ይረኣየና። እቲ ፈተና ሲ በቃ እንታይ ዓይነት ፈተና እዩ? እግዚኣብሔር ግን ካብቲ በላዒ ብልዒ ዘውፅእ ኣምላኽ እዩ ኣሕዋተይ። ዝገርመኩም እቲ ሰብኣይ ዝተወሰነ ጸኒሑ ባዕሉ ኣብ ክሳይ ክዛረብ ከሎ እንደገና ናብ ስልጣን ተመሊሱ፣ እንደገና ብስሙ ሕጂ ኣብ ታሪክ ናይ ዓዲ እንግሊዝ ጥራይ ዘይኮነ ኣብ ናይ ዓለም ከማን ብዘይ ምግናን ዝለዓለ ሽም ኣለዎ። ምኽንያቱ እግዚኣብሔር ካብቲ በላዒ ብልዒ ዘውፅእ ኣምላኽ እዩ ኣሕዋተይ። ባዕሉ ዳዊት እንታይ ኢሉ? ኣቦይን ኣደይን እንተ ዝጥንጥኑኒ እግዚኣብሔር የርድበኒ። ኣምላኽ ምሳይ ካብ ኮነ ካብ መን እየ ዝፈርህ? ካብ መን ከ እየ ዝስንብድ? እግዚኣብሔር መድሓነይ እዩ። እግዚኣብሔር ተስፋ ህይወተይ ኢሉ። ኣሕዋተይ፣ ሰባት ስለ ዝረስዑኻ፣ ሰባት ስለ ዝራሕርሑኻ፣ ሰባት ስለ ዝራሕርሑኺ፣ እዚ ማለት ኣምላኽ ሓዲግኪ፣ ሓዲግካ፣ ኣምላኽ ብርግጽ ምሳኻ ኣሎ ሓወይ። ኣምላኽ ብርግጽ ምሳኺ ኣሎ ሓፍተይ። ካብቲ በላዒ ግን ብልዒ ከውፅእ ዝኽእል ኣምላኽ ኣሎኪ። ካብቲ ማዕበል ዝመስል፣ ካብቲ ፈተና ዝመስል፣ ካብቲ ብርቱዕ ዘጨንቕ ዝመስል፣ ኣብኡ ካብቲ መዓት ገዓት ኣለዎ እግዚኣብሔር። እቲ ትርእይዎ ዘለኹም መዓት ኣብ ውሽጡ ጽቡቕ ዝኾነ ዘገርም ገዓት ኣለዎ። ክብሪ ንኣምላኽ ይኹን። ንጎይታ እስከ ክብሪ ሃብዎ። ገዓት እናረኣኹም እስከ ክብሪ ንኣምላኽ ይኹን። ከምዚ ከማይ ገዓት ትፈትዉ ተኾይንኩም? ገዓት ኣብ በርሚንግሃም ቀደም ናይ ገዓት ኣቦ መንበር እየ ነይረ። ባዕለይ ወሪደ። ገዓት ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር መጽሓፍ ቅዱስና እግዚኣብሔር ንማዕበል ናብ በረኸት ዝቕይር ኣምላኽ እዩ። ኢዮብሲ ከምዚ ኢሉ ኣሕዋተይ፣ ገለ ገለ ጥቕሲ ከም በልኩም፣ ህይወተይ ሃፋ ምዃና ዘክር። ኣዒንተይ እውን መሊሰን ጽቡቕ ነገር ኣይክርእያን እየን። መዓልታተይ ካብ ጉያ ይቕልጥፍ፣ ጽቡቕ ነገር ከይረኣያ ይሃድማ ኣለዋ። ሓንሳብ ሓንሳብ መዓልቲ ኸደ፣ ግዜ ኸደ፣ ቀልጠፈና፣ ኸደ፣ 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 ሓንቲ ከይገበርኩ ኸደ፣ ኸደ፣ መሊስና። ኢዮብ ከምኡ ኢሉ። ኢዮብ ከምኡ ኢሉ፣ መዓልታተይ ካብ ጉያይ ይቕልጥፋ። ጽቡቕ ነገር ከይረኣያ ይሃድማ ኣለዋ። ኸዳ፣ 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 ጭንቀት መጺእዎ። ኣሕዋተይ፣ ከምኡ ስማዓኩም፣ ስማዓክን ኣለኹ። መዓልታት ካብ ጉያይ፣ ካብ ፈረሰኛ ይቕልጥፋ። ነገር ከይዱ፣ ግዜ ከይዱ፣ ተወዲእኒ። ስለዚ ድማ እዩ ዝተወልደላ መዓልቲ ረጊምዋ። ወዲ ሞይቱ፣ ተወሊድላ ዝተባህለላ መዓልቲ ርግምቲ ትኹን፣ ጸልማት ትኹን ኢልዋ። መጽሓፍ ቅዱስና ኣብ መጨረሻ እግዚኣብሔር ኣይቅደምን ስለ ዝኾነ፣ ካብቲ በላዒ ብልዒ ዘውፅእ ኣምላኽ ስለ ዝኾነ፣ እግዚኣብሔር ንምርኮ ኢዮብ መለሶ ይብለና። እግዚኣብሔር ንምርኮ ኢዮብ መለሶ። እግዚኣብሔር ከኣ ንኢዮብ ኣብ ልዕሊ እቲ ዝቀደም ዝነበሮ ዕጽፊ ገይሩ ወሰኾ ይብለና። እቲ ዝገርም እንታይ እዩ? ዝነበሮ ነይርዎ፣ ዕጽፊ ካብ ላዕሊ ወሲኽዎ። ስለዚ እግዚኣብሔር ከመይ ገይሩ ገይርዎ? ካብቲ በላዒ፣ ካብቲ ጸልማት፣ ካብቲ ፈተና፣ ካብቲ ማዕበል፣ ካብኡ እግዚኣብሔር ሰናይ ነገር ከውፅእ ይከኣል እዩ ኣሕዋተይ። ስለዚ ሎሚ ጥራይ እቲ ፈተና ኣይትረኣይዎ፣ እቲ ማዕበል ጥራይ ኣይትረኣይዮ፣ እዚ ከቢብካ ዘሎ ጥራይ ኣይትረኣይዮ። ካብኡ እግዚኣብሔር ሰናይ ነገር ክገብር ይኽእል እዩ ኣሕዋተይ። ኣብ መጽሓፍ ቅዱስና እዛ ዓንተወይ ዝረኣኽዋ ናይ ፊልጲ ኣብኣሲ ሓንቲ ነገር ተማሂረ፣ ንኹላህና እውን ተጸናናዕና ትኸውን ኢለ ይሓስብ። ጳውሎስ እንታይ ኢሉ? ገሊኣቶም ንወንጌል ብሻራ ይሰብክዎ ኢሉ። ብሻራ ይሰብክዎ። ነገር ግን እንኳዕ ክርስቶስ ጥራይ ተሰብከ ኢሉ። ትፈልጡ ዲኹም ኣሕዋት ኣሓት፣ ሎሚ ኣብ ዘመንና ብዘየገድስ ናይ ሓሶት ትምህርቲ ይሃሉ ኣይፈልጥ፣ ናይ ሓሶት ኣነባብራ፣ ናይ ሓሶት ነቢያት እውን ይሃሉ። ነገር ግን እንተስ ብሻራ፣ እንተስ ብጥቕሚ፣ እንተስ ንገንዘብ የሱስ ጎይታ እዩ ምባሎም፣ የሱስ ጎይታ እዩ ኣሕዋተይ። እስኪ የሱስ ጎይታ እዩ ምባሎም፣ እስኪ የሱስ ጎይታ እዩ ኣሕዋተይ። ክብሪ ንኣምላኽ ይኹን። ድለዮም ገይሮም በልዎ፣ የሱስ ግን ጎይታ እዩ። ምኽንያቱ እቲ ዝገርም ጳውሎስ እሕጎስ ኣለኹ ገና እውን ክሕጎስ ኢሉ። ምክንያቱ ብዛዕባ የሱስ እዮም ዝሰብኩ ዘለዉ። ንሳቶም ሓደ መዓልቲ ብዛዕባ ዝኸድዎ ብዛዕባ ዝነበሩ ኣብ ቅድሚ ጎይታ ክሕተቱ እዮም። ወንጌል የሱስ ክርስቶስ ንምስባኹ ግን ክንሕጎስ ይግባኣና። ሓንቲ ጥቕሲ ከንብበልኩም። እንታይ እያ ትብል ኣብ ግብሪ ሃዋርያት ምዕራፍ 19 ቁፅሪ 20? ኣብኡ ጳውሎስ ናብ ኤፌሶን ምስ መፀ ኣብኡ መፂኡ ሓቲትዎም። ሓደ 20 ዝኾኑ ኣመንቲ ጸኒሖሞ። ድሓር እንታይ ኢልዎም? ጎይታ ምስ ተቐበልኩም ሲ ተጠሚቕኩም ዶ? እወ፣ ጥምቀት ዮሃንስ ኢና ተጠሚቕና ኢሎሞ። መንፈስ ቅዱስ ከተቐቢልኩም ዶ ተበሎም? መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎሞ። ሽዑ ኣይ ዮሃንስ እኳ ብዛዕባ ድሕሪኡ ዝመጽእ ዝግብኦ ክርስቶስ እምበር ኢሉ ኣረዲኡ። ብድሕሪኡ እዳው ኣንቢሩ ጸለየሎም ኣለና። እዳው ኣንቢሩ ምስ ጸለየሎም ከዓ መንፈስ ቅዱስ ናብ ልዕሊኦም መጸ። ኩላቶም ከዓ ገሊኦም ተነበዩ፣ ብዘለዉ ቋንቋታት ከዓ ተዛረቡ ይብለና። ደሓር ኣብቲ ክፍሊ ትገርም ጥቕሲ ኣላ። እዛ ማሕበር እዚኣ ጳውሎስ ክምህር ምስ ጀመረ፣ ክምህር ምስ ጀመረ ኣብቲ ክፍሊ ኣብታ ከተማ ዝነበሩ ብዙሓት ጠናቁልቲ፣ ኣሽሓት ጠናቁልቲ ብልዎም መፅሓፍቶም ኣምፂኦም እንታይ ገይሮም ብለና? ጳውሎስ ኣንድድዎ ይበሎም፣ ኣምፅዎ ይበሎም፣ ባዕላቶም ዘዝገበርዎ እናነገሩ እያ ትብል። ዘዝገበርዎ እናነገሩ እንታይ ማለት ይመስለኩም? ዘዝገበርዎ እናነገሩ ማለት ንስሓ ዝገበርካዮ ኢኻ ትነግር፣ ዝገበርካዮ ኢኻ ትነግር። ንስሓ ማለት ንሓድሕድኩም እንታይ ትግበሩ እዩ ዝብል፣ ሓቂ ተዛረቡ። ሕጂ ንስሓ ማለት ኣነ ከምዚ ገይረ ከምዚ ኢለ ወዲቐ ኢልካ ኣብ ቅድሚ ኣምላኽ ዝረኣዮ ምዝራብ ማለት እዩ። ምንሳሕ ምንዛዝ ማለት እዩ። ዘዝገበርዎ እናገበሩ ነቲ መፅሓፍቶም ኣምፂኦም ከዓ ኣንዲዶሞ ይብለና። እቲ ቃል ሽዑ ዘላ ቃል እንታይ እያ ትብል? ቃል ጎይታ እውን ትብል። ከምዚ ኢሉ ብሓይሊ ዓበየን በርትዐን። ሕጂ እቲ በርትዐ ዝብል ቃል ኣብቲ እንግሊዝኛ ፕሪቬል ዝብል ቃል፣ ቃል ጎይታ እውን ከምዚ ኢሉ ብሓይሊ ዓበየን ፈንጢሱ ወፀን፣ ክተሓዝ ኣይከኣለን፣ እናሰዓረ ወፀን ዝብል ትርጉም እዩ ዘለዎ ኣሕዋተይ። ቃል ጎይታ እውን ከምዚ ኢሉ ብሓይሊ ዓበየን እናጠሓሰ እውን ወፀ። ሕጂ ቅዱሳን ብጉጉይ ሃቐና ብሻራ ወንጌል ዝሰብክዎ ካብ ሃለዉ ብቕኑዕ ሕልና ብንጹህ ትምህርቲ ንምንታይ ወንጌል ደይንሰብኽ ደኣ? ወንጌል ክንሰብኽ ይግባኣና እዩ ማለት እዩ። ካብቲ በላዒ ብልዒ ዘውፅእ ኣምላኽ ከጸናንዓና እዩ። ኣብ ዝሃለና እንተሃለና ናብራና ብዛዕባ ክርስቶስ ይኸውን ዝግብኦ። ጳውሎስ ብጀካ እቲ ተሰቕለ ክርስቶስ ካልእ ከይፈልጥ ወሰንኩ ኢሉ። ስለዚ ሰባት እንተ ደኣ ቄናን ትምህርቲ ገይሮም ወንጌል ዝሰብኩ ኮይኖም፣ ሓንሳብ ዘይቲ እናሸጡ፣ ሓንሳብ መንዲል እናሸጡ ወንጌል እንድሕር ዝሰብኩ ኮይኖም፣ ነቲ ብኸምኡ ዝረኸብናዮ ወንጌል ብኸምኡ ኸደኣ ስለምንታይ ወንጌል ደይንሰብኽ ኣሕዋተይ? ወንጌል ከምዚ ቃል ከንብቦ ጽናሕኩ፣ ቃል ጎይታ ክሰዓር ዘይክእል እናጠሓሰ፣ እናሰዓረ፣ እናፈንጠሰ ክወፅእ ዝኽእል ቃል እዩ ኣሕዋተይ። ቃል ኣምላኽ ኣብ ዝሃለና እንተሃለና ብቋንቋ ሰብ፣ ብክእለት ሰብ ጳውሎስ እንዳ ኔሮ እንድሕር ከይዱ፣ ቤት ቄሳር እንድሕር ከይዱ፣ እንታይ ኢኻ ትሓስብ መስለኩም? ኣኺልዎ፣ ጠፊኡ፣ በንበሳ። ምኽንያቱ ኔሮ መዓልታዊ ክርስትያናት ዝቐትል ሰብኣይ እዩ። መዓልታዊ ደይሊ መብራህቲ እዩ ዝገብሮም። ከም ሽምዓ እዩ ዘብርሆም ኣብቲ ገዝኡ። ክዘናጋዕ ከሎ ክርስትያናት እናነደዱ እዩ በታ ኣውያቶም ዝዘናጋዕ። ብሓዊ ክነዱ ከለዉ ከእውዩ ከሎ ደስ ብሎ ንዑ ክሰምዕ። ሕጂ መዓልታዊ ሓደ 12 ዝኾኑ ደርዘን ዝኾኑ ተኣሲሮም ኣብ ገረብ ልክዕ መዘነጋዕ ክጅመር ከሎ ንዕኦም የንድድዎም። ክበኺን ከእውይን ከለዉ ክሰምዖ ከሎ ንዑ ባህታ ይህቦ። ክነዱ ኸዓ የምስዩ። ከም ሽምዓ ሰብ ዘይቲ ስለ ዘለዎ ክነዱ የምስዩ። ብኡ ገይሩ ዘብርህ ሰብኣይ እዩ። ሰብኣይ እዚ ኣብ ገዝኡ እንድሕር መጺኻ መጀመርያ ትሓስቦ እንታይ? ጠፋእኹ፣ ክትስተማስል፣ ጭንቀት ክትገብር፣ ክትስንብድ፣ ክትፈርህ፣ ሞት ሞት ክጨንወካ እዩ። ጳውሎስ ግን ኣብ ቤት ቄሳር ምስ መጸ ካብ በላዒ ብልዒ ዘውፅእ ኣምላኽ ካብ ቤት ቄሳር ቅዱሳን ኣውፅኡ፣ ካብ ቤት ቄሳር ዝድሕኑ ነፍሳት ወሲዱ፣ ካብ ቤት ቄሳር መንዚዑ ካብ በላዒ ብልዒ ዘውፅእ ኣምላኽ ኣለና ኣሕዋተይ። ካብ በላዒ ብልዒ ዘውፅእ ኣምላኽ ኣለና። የሱስ ጎይታ እዩ። ስለዚ እምበኣር ከቢብና ዘሎ ኩነታትና፣ ሒዝና ዘሎ ኩነታትና ብዘየገድስ ኣብቲ ክፉእ ዝመስል ኣብኡ ጽቡቕ ኣለዎ ኣሕዋተይ። ኣረኣእያና ጭንቀት ዝመስል ነገር ዝመስል ዘሎ ኣብኡ ሰናይ ነገር ኣሎ ኣሕዋተይ። ኣብቲ ክፉእ ዝመስል ጸጽቡቑ ክትርእዩ በረኸትና ክንጽብጽብ ንኽእል ኢና። ንክልተ ሰባት ኣምጽዎም፣ ሓደ ዓይነት ናብራ ዘለዎም፣ በበይኖም ኮይንኩም ኢንተርቪው ግብሮም። እቲ ሓደ ሽግር ጥራይ ዝዛረብ፣ ማዕረ ናብራ ከለዎም ኮላ ዋላ፣ ምኽንያቱ በረኸቱ ምጽብጻብ ዝሰኣነ ሰብ ጸጸልማቱ ጥራይ እዩ ዝረኣዩ። ገሊኡ ድማ እቲ ጸልማት ኣይረኣዮን። እተን ዘለዋ ንኣሽቱ ጩራ ብርሃን ጥራይ ንዐአን እንዳረኣየ በረኸቱ ይጽብጽብ። እግዚኣብሄር ዝገበረለይ ኣምላኽ ተስፋ ኣለኒ። ካብ በላዒ ብልዒ ዘውፅእ ኣምላኽ እዩ። ኮኻት ልኢኹ ስጋ ዝምግብ ኣምላኽ እዩ ኣምላኽና ኣሕዋተይ። ስለዚ እምበኣር ኣብ እግዚኣብሄር ተስፋ ኣሎ ኣሕዋተይ። ኣብ እግዚኣብሄር ተስፋ ኣሎ። እምበኣር ኣቲ ጸላኢተይ እንተወደቅኩ እኳ ክትንስኤ፣ ኣብ ጸልማት ተተቐመጥኩ ከዓ እግዚኣብሄር ብርሃነይ እዩ ክንብለና። ንጎይታ እስከ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። ክብሪ ንኣምላኽ ይኹን። ጎይታ ባረኽ። ካልኣይቲ እውን ተጣቂዕኩምለይ ኣብ ሰዓት ልክዕ ወዲኤ። የሱስ ጎይታ እዩ። ልክዕ 00 ወዲኤ። የሱስ ጎይታ እዩ። ክብሪ ንኣምላኽ ይኹን። ሪኮርድ ሃሪመ ኣለኹ። እምበኣር ክንጽሊ ኢና እስከ። እንዳጸለና ከለና ጎይታ ባረኽ እስከ። ንጎይታ እምበኣር እስከ ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ተስፋ ኣሎ ኣሕዋተይ፣ ተስፋ ኣሎ። በረኸትና እስከ ንጸብጽብ። እስከ ግደፍዎ እስከ ጸልማት፣ እተን ዘለዋ ጩራ ጩራ ብርሃን ረኣይወን እሞ ኣመስግኑ እስከ፣ ባህ ይበልኩም። ባኻ ሕጉስ ናተይ ምዃንካ፣ ባህ ይብለኒ ንሰይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ፣ ብኣኻ ሕጉስ ናተይ ምዃንካ፣ ባህ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ። ካብ ዘለናዮ ሓፍ ኢልና እስከ ናይ ሓጎስና ምንጪ፣ ክብሪ ንኣምላኽ፣ ጽቡቅ ጌርና ክንዝምር ኢና። ናይ ሓጎስና ምንጪ ወላ ሓደ ኣይኮነን፣ ጎይታ እዩ ኣሕዋተይ። ግደፍዎ፣ ዘለና ትብልዎ ዘይብልና፣ ምንጪ ሓጎስካ ጎይታ እዩ። ናይ ጎይታ ስለ ዝኾንካ ኣእዳውካ ኣልዒልካ እስከ ብኣኻ ሕጎስ ከብልዎ። ብየሱስ እስከ ንተሓጎስ ኣሕዋተይ። ብኣኻ ሕጉስ ናተይ ምዃንካ፣ ባህ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ፣ ብኣኻ ሕጉስ ናተይ ምዃንካ፣ ባህ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ። ብኣኻ እስከ በልዎ። ብኣኻ ሕጉስ ናተይ ምዃንካ፣ ባህ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ። ብኣኻ እስከ በልዎ። ብኣኻ ሕጉስ ናተይ ምዃንካ፣ ባህ ይብለ፣ ብጎይታ ተሓጎስ። ርስተይ ምዃንካ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ፣ ብኣኻ ሕጉስ ናተይ ምዃንካ፣ ባህ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምካሓሉ፣ ረኺበየ፣ ረኺበየ። ረኺበ። ሃሌሉያ። ካብዚ እውን ዝበልጽ ናይ ጎይታ ሓይሊ ክግለጽ ክንሪኦ ኢና ገና ናይ ክብሩ ደበና ምድሪ ክትምላእ ብመዝሙር ምስጋና። ካብዚ እውን ዝበልጽ ናይ ኣምላኽ ክብሪ ክግለጽ ክንሪኦ ኢና ገና ናይ ክብሩ ደበና ምድሪ ክትምላእ ብመዝሙር ምስጋና። ካብዚ እውን ዝበልጽ ናይ ጎይታ ክብሪ ክግለጽ ክንሪኦ ኢና ገና ናይ ክብሩ ደበና ምድሪ ክትምላእ ብመዝሙር ምስጋና። ካብዚ እውን ዝበልጽ ናይ ጎይታ ሓይሊ ክግለጽ ክንሪኦ ኢና ገና ናይ ክብሪ ደበና ምድሪ ክትምላእ ብመዝሙር ምስጋና። ብኣኻ ሕጉስ ናተይ ምዃንካ ባህ ይብለኒ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ ረኺበ ረኺበ። ብኣኻ ሕጉስ ናተይ ምዃንካ ባህ ይብለኒ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ ረኺበ ረኺበ። ብኣኻ ሕጉስ ናተይ ምዃንካ ባህ ይብለኒ ርስተይ ምዃንካ ተሓጒሰ ክዝምር እየ። ክዝምር እየ ናይ ዓወት መዝሙር ኣምነካ እየ ኩሉ ከም ትኽእል ኣምነካ ይኣምነካ እየ ኩሉ ከም ትኽእል ይኣምነካ። ክዝምር እየ ናይ ዓወት መዝሙር ክዝምር እየ ናይ ዓወት መዝሙር ኣሚነካ እየ ኩሉ ከም ትኽእል ኣሚነካ ኣሚነካ እየ ኩሉ ከም ትኽእል ኣሚነካ። ክዝምር እየ ናይ ዓወት መዝሙር ንዘምር እስከ። ክዝምር እየ ናይ ዓወት መዝሙር ይኣምነካ እየ ኩሉ ከም ትኽእል ኣምነካ ኣምነካ እየ ኩሉ ከም ትኽእል ኣሚነካ። ክዝምር እየ ናይ ዓወት መዝሙር ክዝምር እየ ናይ ዓወት መዝሙር ኣምነካ እየ ኩሉ ከም ትኽእል ኣምነካ ኣሚነካ እየ ኩሉ ኣሚነካ። እግዚኣብሔር ጓሳየ እዩ ዝጎለኒ የለን ኣብ ዝኸድኩ ኸይደ ምሳዩ ዘላለም ምሳኻ እዩ ምሳኺ። እግዚኣብሔር ጓሳየ እዩ ዝጎለኒ የለን ኣብ ዝኸድኩ ኸይደ ምሳዩ ዘላለም። ከምዚ ናትካ ከምዚ ናትካ ገይሩ ዝሓለ ኣይረኹን ኣነስ ኣይረኹን። ከምዚ ናትካ ገይሩ ዝጥንቅቕ ኣይረኹን ኣነስ ሃሌሉያ እስከ። ከምዚ ናትካ ገይሩ ዝሓለ ኣይረኹን ኣነስ ኣይረኹን። ከምዚ ናትካ ገይሩ ዝጥንቅቕ ኣይረኹን ኣነስ ኣይረኹን። ንስምካ ክባርኾ ኣነ ኩሉ ግዜ የሱሰይ እንተ ዘመርኩልካ እዩ ዝዓግብ ልበይ። ንስምካ ክባርኾ ኣነ ኩሉ ግዜ የሱሰይ እንተ ዘመርኩልካ እዩ ዝዓግብ ልበይ። ንስምካ ክባርኾ ኣነ። ኩሉ ግዜ የሱሰይ እንተዘመርኩልካዮ ዝዓግብ ልበይ። እግዚኣብሔር ጓሳየዮ ዝጎለኒ የለን። ናብ ዝኸድኩ ኸይደ ምሳዩ ዘላ ምሳኺ ጆኺ እግዚኣብሔር ጓሳየዮ ዝጎለኒ የለን። ኣብ ዝኸድኩ ኸይደ ምሳዩ ዘላ ከም ዝናትካ ከበልዎ ሓሳብ ከም ዝናትካ ገይሩ ዝሓለ ኣይሬኹን ኣነስ ኣይሬኹን። ከም ዝናትካ ገይሩ ዝጥንቀቕ ኣይሬኹን ኣነስ ኣይሬኹን። ከም ዝናትካ ገይሩ ዝሓለ ኣይሬኹን ኣነስ ኣይሬኹን። ከም ዝናትካ ገይሩ ዝሓለ ኣይሬኹን ኣነስ ኣይሬኹን። ንስምካ ክባርኾ ኣነ ኩሉ ግዜ የሱስ እንተዘመርኩልካዮ ዓግብ ስምካ ክባርኾ ኣነ ኩሉ ግዜ የሱሰይ እንተዘመርኩልካዮ ስምካ ክባርኾ ኣነ ኩሉ ግዜ የሱሰይ እንተዘመርኩልካዮ ዓግብ ስምካ ክባርኾ ኣነ ኩሉ ግዜ የሱሰይ እንተዘመርኩልካዮ ዓግብ ሩባ ሩባ ነሙት ከይደ ኩሉ መንገደይ ሓሊፉ ካብቲ መዓልቲ ዝዙር ወር ፍላጻ ተጠንቂቕካኒ ኣናጊፍካኒ ከም ዝናትካ ገይሩ ዝሓለ ኣይሬኹን ኣነስ ኣይሬኹን። ከም ዝናትካ ገይሩ ዝጥንቅቕ ኣይሬኹን ኣነስ። ሃሌሉያ ኣሜን ሃሌሉያ። ተመስገን። እስከ ንጎይታ እስከ ነኽብሮ እስከ። የሱስ ፍሉይ እዩ ኣሕዋተይ። እቲ ኩሉ ሳዕ ብዓወት ዝመርሓና፣ እቲ ኩሉ ሳዕ ናብ ዓወት ዝመርሓና ኣምላኽ ኣቦ ጎይታና መድሓኒናን የሱስ ክርስቶስ ክብሪ ይብጻሓዮ። እስከ ክብሪ እስከ ሃብዎ። ናብ ዓወት እዩ ዝመርሓና ኣሕዋተይ። ኩሉ ሳዕ ናብ ዓወት ዝመርሓና የሱስ ጎይታ ተመስገን። እስከ ባረኽዎ ብቓላት ከናፍርኩም። እስከ ባረኽዎ እስከ። እስከ ደርብይዎ እስከ። ጽዕነት ዘበለ፣ ክብደት ዘበለ፣ ጓሂ ዘበለ፣ ገለመለ እስከ ደርብይዎ እስከ። ብስም የሱስ ኣርሕቆ ኣለኹ እስከ በሉ። እስኪ ጓሂ ዘበለ፣ ልቢ ዝሕዝ ዘበለ፣ ኣእምሮ ገለመለ ብምሉእ በኢየሱስ ስም ኣርሕቆ ኣለኹ። በኢየሱስ ስም ኣርሕቆ።